ደፊሩኒ። እግረይ ኣብ ዓራት፣ ብክልቲአን ዓራት ኣሲሩ፣ ናፍቲ ናፍቲ ገይሩ ማለት እዩ። ኣብኡ ደፊሩኒ። ኣብ ቁርሰይ ምሳሕ ደራሪበ ቀንዱ ትቆላለስ ምሳይ ክትዕመቕ። ካብዚ ርሕቕ ኢሉ ጅግና ጅግና እንተተጻወተ ጅግና ኣይኮነን። ክዛረበሉ ዝኽእል ዝነበረ ባይታ ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎሚ ድማ ህልውን ኣዘራርብን ካብ ዘለዉ ዛዕባታት ሒዘልኩም መፅየ ኣለኹ። ንስኹም ድማ ሰብስክራይብ እንታ ቻናል፣ እንታ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ክትኾኑ ኣዝየ ይላቦ ማለት እዩ። በቲ ፈላማይ ዝኾነ ቪድዮና ንቐፅል። ናፍቆት ማዕዶ ኣሰላቺና ዶ? ናፍቆት ማዕዶ ኣዳኺሙና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣሰላቺና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣዳኺሙና ዶ? እሺ ፋሚሊ፣ በቲ ፈለማይ ዝኾነ ቪድዮና ንቕፅል ኣለና። ሰናይ ምክትታል። ጓል ዶ መብዛሕትኡ ግዜ ዕድሚኣ ትሓብእ ዝበሃል፣ ሎሚ ግን ዋላ ኣወዳት እዮም ዝሓብኡ ዘለዉ። እወ፣ ኣነ ግን ኣይሓብእን እየ። ክንደይ ጌርካ? ዕለት 27 1998 ወርሒ 10 ተወሊደ። ሕጂ ኦልሞስት 25 ዓመት ገይረ ኣለኹ ማለት እዩ። ኣይትመስልን ኢኻ። ልዕሊኡ ትመስል። ኖ፣ ልዕሊኡ ትመስል። ጠስሚ ዶ ሕሲ? ጠስሚ ክሕሲ? ኣነጽራ? ናይ ጠስሚ። ኣሃ፣ ከምኡ ድዩ? ናብ ስነ ጥበብ ክመልሰካ እየ። መጀመርታ ሞስ ስነ ጥበብ ብምንታይ ኣቲኻ? ስነ ጥበብ ብትምህርቲ እየ ኣትየ። ካብ ሓሙሻይ ናብ ሻድሻይ ምስ ሓለፍኩ፣ ናይ ትምህርቲ ክስታይ ነይርና፣ ውድድር ነይርና። ሽዑ ካብ ትምህርቲ ተመሪጽና ኢና ከይድና ናብ ሃማመተኤ ማለት እዩ። ድሕሪኡ፣ ናይ ቤት ትምህርቲ ውድድር ምስ ተወድአ ብኡ ጌርና ቀጺልና ማለት እዩ። ሕጂ ኣብ ስነ ጥበብ ከኣ ብዙሕ ዓይነት ዓውድታት እዩ ዘሎ። ያው። ሞዴል ኮይንካ ብዙሕ ክሊፓት ርእየካ ኣለኹ። ኣብ ርእሲኡ ከኣ ተላሃያይ ኢኻ ነይርካ። ያው። ብሱር ምሳኺ ሓዳርሲ ዕኽኽ ኢልኒ እየ ኣነ። ኣነ ለ ካባኻ ንላዕሊ ዕኽኽ ኢሉኒ እዩ። ተዓረቃ ትባእሶ። ኣታ ምስዚኣ እንታይ ክትዓረቐሉ ኣሲልካ ምሓዝ። እንካ ኣዝግነኒ። ብምንታይ? ብረቶ። ተለከ በዓል ረቶ። ኣዴኻ ኣብ መዓልቲ ሓሙሽተ ግዜ ቡና እናሰተየት ሽኮርና ወዲኣቶ። ዋይ፣ እወ ዶ? በል ሓዝ ዝወደይ፣ እንካ ኣዝግነኒ። ብምንታይ? ብትምህርቲ። ተለኪ በዓል ትምህርቲ። ኣቦኻ ፍቐዶ ዳ መስተ ዓዕ ናሪ ሓድር ሃም ኸፍቲ። እንኩሉ ኣዝግንኒ። ብምንታይ? ብብሽኩቲ። እንታይ ኣለካ በዓል ብሽኩቲ? ክጭሆም ደበርቲ። ተታሒዘ፣ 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 ትርፉ ደሓን ተከሲበ፣ ሰብ ዘይረኽቦ እንዴ ረኺበ፣ ብፍቕሪ ተደቢሰ፣ ተዘይንላለ መሓሸ። ኣነ ከም ዝሰማዕክዎ ዘኽታም ኢኻ። ኣቦኻን ኣዴኻን ብህይወት የለውን፣ ስዉኣት እዮም መስለኒ። ስድራኻ መኣስ እዮም ተሰዊኦም? መስዋእቲ ናይ ስድራኻ ከመይ ነይሩ? ብድሕሪ ስድራኻ እስኻ ምስ መን ዓቢኻ? ብኸመይ ዓቢኻ? ኣነ ፊሊሞን ተስፋ እንድርያስ ግርማይ ይበሃል። ካብ ተጋዳላይ ተስፋ እንድርያስ ግርማይ፣ ከምኡ እውን ኣደይ ተጋዳሊት ዛይድ ሰረቐ፣ ኣብ 1995 ተወሊደ። ብድሕሪኡ፣ ወዲ 3 4 ዓመት ነይረ ኸውን እየ። ኣብ 1999 ኣብ ሳልሳይ ወራር ኣቦይ ተሰዊኡ ማለት እዩ። ብድሕሪኡ እውን ዕድል ኣይገበርኩን። ኣብ 2006 ወዲ 10 ዓመት ገለ ከለኹ ማለት እዩ፣ ደጊማ ኣደይ እውን ተሰዊኣ ማለት እዩ። ብድሕሪኡ ዝነበረ ህይወተይ ግን ምስ ዓባየይ ክሳብ 11 ክፍሊ፣ ከምኡ እውን ሳዋ፣ ከምኡ እውን ናይ ኮሌጅ ህይወተይ ማለት እዩ፣ ምስ ዓባየይ ዓብየ። ሕራይ ስነ ጥበባዊ ፊሊሞን ፋላ፣ ንስድራኻ መንግስተ ሰማይ የዋርሶም። እንታይ ክሓተካ ደልየ፣ ኣቦኻ ኣብ ሳልሳይ ወራር ተሰዊኡ፣ ኣዴኻ ብምንታይ እያ ተሰዊኣ? ናይ ኣደይ ኣማውታ ይገርመካ እዩ። ጓል 31 ዓመት ከላ እያ፣ እንዳጎየየት፣ በቃ እንታይ ከምዚ ከም መሳታ ኣኽማን ዘይኮነሲ ክሳብ ናይ ውልቃ ትካል ገይራ ኣብ ጽቡቕ ኩነታት ዝነበረትሉ ግዜ፣ ወላ ንዓይ እውን፣ ዓቢ ሞራል፣ ዓቢ ሞቲቬት ኮይና፣ ኣብ ትምህርተይ ንፉዕ ነይረ፣ ኩሉ ነገር ምሻሎ ዓቢ ሓይሊ ከላ እያ ሃንደበት ብድንገት ተጎዲኣ። ኣቦኻን ኣዴኻን ስዉኣት ምዃኖም ክትነግረኒ ጸኒሕካ። ኣሕዋት ገዲፎምልካ ድዮም ወይስ ንስድራኻ ሓደ ኢኻ እስኻ? ኣነ ንስድራይ ሓደ እየ። ማለት ብስጋ ዝውለዱ ሓው ይኹን ሓብቲ የብለይን። መንፈስ ግን ብዙሓት ኣለውኒ ማለት እዩ። ናይ ገለ መንእሰያት ጌጋ ዝግበር ዘሎ እንታይ እዩ ሲ፣ ነታ ጓል ምስ ኣፍቀሩ መደባቶም ገዲፎም ምሉእ ብምሉእ ኣብኣ ወድቁ። ቀጻሊ ምድዋል፣ ቀጻሊ ምርኻብ፣ ቀጻሊ ምዕላል፣ ዋላ ስርሖም ከማን ዝገድፉ ኣለዉ። ስርሖም ከይተረፈ ዘብኩሩ ኣለዉ። ኣብ መወዳእታ ክነዓቑ እዮም። ንሳ እኮ ፈትያትካ ዘላ ግዜ ንዓኻ፣ ግዜ ንስድራኻ፣ ግዜ ንስራሕካ፣ ኩሉ ገዲፍካ ኣብኣ ጥራይ እንተወዲቕካ፣ ዋላ ምግቢ ከማን እንተበዚሑ እኮ፣ ዋላ መዓር እንተ ደኣ በዚሑ ከማን እጽላእ እኮ እዩ። እሞ ዓቐን ግበረሉ። ዋላ ተፍቀርካ፣ ዋላ ትፈተውካ፣ ምድዋል ቀንስ፣ ምርኻብ ቀንስ፣ እቲ ዕላል ቀንስ፣ ዓቐን ግበረሉ። ካብ መጠኑ ተሓሊፉ ከንዕቐካ እዩ ዝወደይ እሞ። ርግእ፣ ሕድእ፣ ኩርዕ፣ ኩሉ ግዜስ ሓደ ሓደ ግዜ የድሊ እዩ። ብጫ ማለት ኣብ ደገ ዝኾነ ይኹን ዓርኪ ዘይነበሮ፣ ምስ ኣወዳት ቀሪቡ ዘይፈልጥ ጓል ጓሉ ዓይነት እዩ። ብጫ ማለት በቃ ከምዚ ናይ ሊፕስቲክ፣ ናይ ጽፍሪ፣ ናይ ሎሽን፣ ናይ ጨና፣ ናይ ገለ እምበር ናይ ስብእነት ምልክት። ንሕና ክንስእን ከለና ዘይቲ ግን ዋላ ዘይቲ ብረት ጌርና ኢና ንውልዎ ኢድና። ናይ ስብእነት ባህሪ ዘይብሉ ሰብ እዩ። ሕጂ ነዚ ሰብ እዚ ኣወዳዲርካ ብዛዕባ እዚ ክትዛረብ እንተ ደኣ ኮይንካ ማዕረ ክንደይ ክስታይካ። ሕጂ ምናልባት ካብዚ ርሕቕ ኢሉ ኣብዚ እንታይ ይሰርሕ፣ እንታይ ይገብር፣ ብዙሕ እዩ ህይወቱ። ካብዚ ርሕቕ ኢሉ ጅግና ጅግና እንተተጻወተ ጅግና ኣይኮነን። ክዛረበሉ ዝኽእል ዝነበረ ባይታ፣ ክጉስጉሰሉ ዝኽእል ዝነበረ ባይታ፣ ክሰርሓሉ ዝኽእል ዝነበረ ባይታ ጠንጢኑ ዝኸደ ሰነፍ ናይ ሰነፋት እዩ። እዚኦም ካብቶም በዓል ባልጋ ዕፈል፣ በዓል ጀሮሮ ኣዳጉራ፣ በዓል ሓምሊ ጊደበሉ ንብሎም እቲ ዝሓመቐ እዩ እዚ። ስለዚ ብዛዕባ እዚ ኣነ ሲ ተዘይተዛረብካ ልክዕ ከምታ ድሙ ብስ ኢልካያ ጥራሕ ሱቕ በል። ምኽንያቱ ደፊሩኒ። እግረይ ኣብ ዓራት፣ ብክልቲኤን ዓራት ኣሲሩ፣ ናፍቲ ናፍቲ ገይሩ ማለት እዩ። ኣብኡ ደፊሩኒ። ብኸይ ኣቢለ በቃ። ደሓር ወጊሓ። ኣበይ ዓድኺ ኢሉኒ። ኣብ ከምዚ ከምዚ ዝበለ እምቦይቶ ይበሃል ኢለዮ። ደሓር ቤተሰብ ክለዉ ደወለዉ። ኣሕዋትኪ ካበይ እኒኤዋ ኢሉኒ። ስዕዲ እኒኤዋ ክልተ። ክንደይ ገይረን? ዋ ብዙሕ ዓመት ገይረን እየን ይብሎ። ብዙሕ ዓመት ገይረን ምስ በልክዎ ቀጥታ ከይዱ ኣነጋጊርዎም። እንታይ ከም ዝበሎም እንድዒ። ደሓር ኣነጋጊርዎም። ወርሒ በቃ በቃ ክንደይ ተሓኒቐ ደኹመት ይብል ሓደ ግዜ። ናብዞም ቤተሰበይ ዓዲ ከይዱ። እወ። ኣብ ከምዚ ከምዚ ዝበልኦ ገዛ እዩ ምስ በልክዎ ቀጥታ ከይዱ ኣናጊርዎ። እወ። ደሓር ምስ ኣናገሮም መፂኦም ኣነ ኣነጋጊረዮም እን ቤተሰብኪ ይብለኒ። ደሓር በቃ ብድሕሪኡ ግን በቃ ክሞት ዶ ከዓ በቃ ክንደይ ነገር ይሓስብ ብውሽጠይ ዋ። ደሓረይ ወርሒ ክገብር ኢለ። ወርሒ ክገብር ምስ በልኩ ዝኾነት በቃ ቆልዓ ነይራ፣ ኣብኡ ካራምቡላ ነይሩ። ደሓር ውሽጠይ ስቕ ኢሉ እናተቐየረ ከይዱ። በቃ ስቕ ኢሉ ሓደ ግዜ ዕውልውል የብለኒ ገለ ነይሩ። እዚ ክጋስሰኪ ክደፍረኪ ከሎ እግሪ ኣሲርኒ ነይሩ ምስ ክልተ ምስ ዓራት። እወ። ዝኾነ ድምፂ ዓው ኢልኪ እውይ ንምባል ነገራት ኣይሓሰብክን? በቃ እውይ ክብል ተበልኩ ሽጉጥ ኣቕሚጡ የፈራርሐኒ ኣሎ። ወይ ክቐትለካ ወይ ከዓ ስቕ ትብሊ ይብለኒ። ደሓር ዝነበረትኒ መረፅ ስቕ ምባላ። ደሓር ኣምኡ ኢለ ድሕሪ ወርሒ ኣቲ ብርሃን ይብላ፣ ብርሃን ትበሃል ነይራ ኣብኡ ትሰርሕ ዳኻራምቡላ ትብለኒ። ኣነስ በቃ ውሽጠይስ ብዙሕ ደስ ይብለኒ የለን ይብላ። እንታይ ኮይንኺ ትብለኒ። ዋ እንድዒ በቃ ሓደ ግዜ ዕውልውል ከብለኒ ይብል ገለ ይብላ። ዋ እሞ እንታይ ደኣ ኮይንኺ? ቀጥታ ዲኹንክን ገዛ ወፂኺ ናብዚ ኣቲኺ ኢላኒ። እወ ኢለያ። በል ንዕናይ ናብ ሕክምና ትብለኒ። ይኸድ ጥንስቲ ኢኺ ይብሉኒ። ኣብኡ ንዓደይ ይኸድ ክዳውንተይ ሒዘ ሞሊቖ ይኸድ። እንታይ ክትገብሪ መፂኺ ትብለኒ ኣደይ። እወ ኣነስ ንዓኹም ክርኢ ደልየ እየ ይብላ። ኪዲ ችግር የብሉን ሰሚዕናዮ ኢና። ኩሉ ነገር መፂኡ ኣነጋጊርና ተስማዕሚዕና ኢና። ፈትያትና ፈትየያ ሓዳር ክንገብረላ ኢልና። ኪዲ ትብለኒ። ናበይ ክኸድ ይብላ። ኪዲ ናብታ ዝነበርክያ ኢላኒ። ዋ ኣደ ኣነስ ጓል ከምዚኣ ትብልኒ ኣለኺ ኢለያ። እወ ይብለኪ ኣለኹ። ጓልና እንተኾይንኺ ናብኣ ተመለሲ። ዘይጓለይ ተኾይኑ ከውፅለይ ትብለኒ። ንክትጠፍኢ ወይ ካሊእ ነገራት። ተሓኒቐ ደኾመ። ኣብ ቁርሰይ ምሳሕ ደራረቢ ቀንዱ ትኮላ ሳይ ክትጥዕም መኸረቱ ተቐብለኒ ወይኒ በተናጻ ስትይ ኣቢለኒ ኣምዑቕ ዘብለኪ እመነኒ ኮኾበይ እመነኒ ኮኾበይ። ምሳይ ኢኺ ብኣካልን መንፈስን፣ ብኣካልን መንፈስን ኣብ ጎነይ ኣለኺ። ላላላይ፣ ላይላይ፣ ኣሃ፣ ኣሃ። ጥራይ ልብና ኣይረሓቕ እምበር፣ ብሓደ ከሎ ክንደይ ዘይተፈልየ። ጥራይ መንፈስና ብሓደ ኹን እምበር፣ ብሓደ ከሎ ክንደይ ዘይተጠላለመ። ዓራትኪ ፍጠርለይ ቦታ፣ ምቖት ክበኪ ፈውሲ ቁርስ ዓይታ። ጥራይ ኣብታ ቤትኪ ፍጠርለይ ቦታ፣ ብርሃን ክበኪ ፈውሲ ጸላም ከውታ። ኣይተፈላለናን፣ ኣይተፈላለናን፣ እንታይ ኮይና ኢና ንፍለ? ብሓንሳብ ኣለና ጸላኢና ፈለ። ኣይተፈላለናን፣ ኣይተፈላለናን። እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ዝቕጽል ሓደሽትን ትኩሳትን ቪድዮ ሒዛ ክምለስ እየ። ንስኹም ድማ ሰብስክራይብ፣ ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ምዃን ከይትርስዑ። ሰላም።